ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ባህሊ? ንሎሚ ድማ ብህቡብ ኣመሪካዊ ክኢላ ስነ ቁጠባን ደራስን ጆን ፐርኪንስ The Confessions of Economic Hitman ብዝብል ኣርእስቲ ተደሪሳ ብደራስን ተርጓምን ኣባል ሜካናይዝድ 74 ዝኾነ ሚካኤል ኣፈወርቂ ሸሪፎ ንስሓ ቁንቁን ቁጠባ ብዝብል ኣርእስቲ ተተርጒማ ንሕትመት ዝበቕዐት መጽሓፍ ዝሓለፈ ዓርቢ 14 ሰነ ኣብ ሰዓታት ድሕሪ ቀትሪ ኣብ ሲኔማ ሮማ ተመሪቓ ኣላ። ብወገንና ኣብቲ ስነ ስርዓት መመረቕታ ብምርካብ ዝዳለናዮ ጸብጻብ ሒዝና መጺና ኣለና። ከም ወትሩ ምክትታልኩም ብኽብሪ ዝዕድም ኣዳላውን ኣቕራብን ናይዚ መደብ ናሁ ጎይትኦም እየ። ሰናይ ምክትታል። ገና ከባቢ ሰዓት 5:30 ድሕሪ ቀትሪ ኣቢሉ ዝጀመረ ምድላው ብምዕሩግ ኣልባሳት ብዝወቀባ ኣብ ወንበር መሸጣ ዝነበራ ደቂ ኣንስትዮን ምሽብሻብ ንምቕባል ኣጋይሽን ዕዱማትን ብኣባላት ሜካናይዝድ 74 ቤተሰብን ብዓብዪ እውን ብግሩምን ምቕሉልን ኣቀባብላ ተርጓሚ መጽሓፍ ንስሓ ቁንቁን ቁጠባ ሚካኤል ኣፈወርቂ ሸሪፎ ገና ውሽጢ ኣዳራሽ ሲኔማ ቅድሚ ምእታውካ በዛ ሃዋህው ኣፍ ደገን ቀጽርን ሲኔማ ወቂቡ ነይሩ። ካብ ውሽጢ ኣዳራሽ ብመጉልሒ ድምጺ ዝፍኖ ዝነበረ ምኡዝ ሃገራዊ ደርፍታት ድማ ንኹሉ ህዝቢ ኣብ ሓደ መንፈስ ከም ዝዓስል ገይርዎ ነይሩ። እቲ ቅድሚ ሕጂ ግራፊክስ 3 in 1፣ ምምሕዳራዊ ክእለት ንብሉጽ መሪሕነት፣ ከምኡውን ምስጢር ጸለውቲ ሰባት ዝብላ መጻሕፍቲ ጽሒፉን ተርጒሙን ናብ ህዝቢ ዘብጽሐ፣ ሎሚ እውን ንራብዓይ ግዜኡ ትርጉም መጽሓፍ ንስሓ ቁንቁን ቁጠባ ዘርእስታ ዘመርቕ ዘሎ፣ ብምዕሩግ ኣልባሳት ማዕሪጉን ብእንግዶት ሽሻያት ቁርሲ ቡን ኣጋይሽ እናተቐበለ ንዝነበረ ህሞት ድምቀት ወሲኹሉ። ደራሲ ሚካኤል ኣፈወርቂ። ገና ኣፍ ደገ ሲኔማ ሮማ እናኣተኻ ሓደ ዝተጠቅዐ መብርሂ መጽሓፍ ከምዚ ብዝብል መሪሕ ጽሑፍ፣ ቁጽሪ 1፣ ብምሕደራ ቢዝነስ ዓለም ቀዳማይ ዲግሪ ጥራሕ ዝነበሮ በዓል ዛንታ ዋና ክኢላ ቁጠባ ዓለም ኮይኑ። ብኸመይ? 2፣ ጂኦፖለቲካዊ መልክዕ ዓለም ዝቐየረ ምፍላይ ፓናማ ካብ ሃገረ ኮሎምቢያ። 3፣ ምጽናት ዓሌታት ኣትክልትን እንስሳታትን ኤኳዶር። 4፣ ጠንቅን መበገስን ፍሕፍሕ ኣመሪካን ኢራንን። 5፣ ዛንታ ስዑዲ ዝቐየራ ኣብ ጽሬት ተዋፊረን ዝነበራ ኣጣል ከተማ ሪያድ። 6፣ ቁጠባ ኣመሪካ ዝቐየረ መርዓ ነዳድን ዶላርን። 7፣ ኣብ ኢንዶኔዥያ፣ ዒራቕን ካልኦት ሃገራትን ቁንቁናት ብኸመይ ከም ዝንቀሳቐሱ ዝብል ጽሟቕ ሓሳባት ብምዝርዛር መንፈስ ዕዱምን ተሳታፍን ኣብ ሓደ ቃንዩ። እቲ ግድን ክስማዕ ዘለዎ ዛንታ ዝብል መሪሕ መበገሲ ሒዙ ዝኣተወ ዕዱም ብስነ ጥበበኛ ሳሙኤል ሓድጉ ወዲ ዋጣ ዝተመርሐ መደብ ልክዕ ሰዓት 6:45 ድሕሪ ቀትሪ ብዝክረ ሰማእታት ድሕሪ ምኽፋቱ ስነ ጥበበኛ ሳሙኤል ብቁም ነገር ሓዘል ዋዛታት መድረኽ እናኣማሞቐ ነዞም ዝስዕቡ ድምፃውያን ንምስትምቓር መደብ ሙዚቃ ዓዲሙ። ንጉስ ናይ ትዝታ ዝኾነ ኣማኑኤል ወልደጋብር ሞሞና ኣስመራ ኢልኪ እትብል ጣዕሚ ደርፊ ብግሩም ድምፅን ጣዕሚ ህርመት ክራርን ምስ ኣቕረበ፣ ስዒቡ ድምፃዊ መርሃዊ ኣርኣያ ኣቡሸኽ ብቋንቋ ብሌን ከም ዓለምና ሰብ ኢና ዝብል ትርጉም ዘለዋ ደርፊ ኣቕሪቡ መድረኽ ንድምፃዊ ኣድም ያዕቆብ ኣረኪቡ ወሪዱ። ኣድም ያዕቆብ ብወናም ክእለት ኑራ እትብል ናይ ብሄረ ናራ ደርፊ ምስ ኣቕረበ፣ ስዒቡ ድምፃዊ ዛይድ ዓወት ብቋንቋ ብሌን ሃገረይ ዝብል ትርጉም ዘለዋ ጣዕሚ ዜማ ኣቕሪቡ። ስዒቡ መራሕ መደብ ብዛዕባ ህየሳን ግምገማ መጽሓፍን ዘለዎ ጥቕምን ኣገዳስነትን ድሕሪ ምግላጽ፣ ንመጽሓፍ ንስሓ ቁንቁን ቁጠባ ገምጋሙ ክህብ ንኣባል ሜካናይዝድ 74 ዝኾነ ደራሲ መጽሓፍ ተዘክሮታት ገድሊ ዳዊት ዮሃንስ ወዲ ጆን ናብ መድረኽ ድሕሪ ምዕዳሙ፣ ደራሲ ዳዊት ኣብታ መጽሓፍ ዘለዎ ገምጋም ምስ ህያው ኣብነታት ብምዝማድ ብብሉጽ ኣቀራርባ ኣመሓላሊፉ። ሎም መዓልቲ ፍልይቲ መዓልቲ እያ። ኣብ ኣርካይቭ ሃገር ኤርትራ ሓንቲ መጽሓፍ ትውሳኽ ኣላ ማለት እዩ። ሓንቲ መጽሓፍ ኣብ ኣርካይቭ ምውሳኽ ማለት ንደራስን ንተርጓምን ምናልባት 100 ወይ 200 ዓመታት ከም ዝዝከሩ ዝገብር ማለት እዩ። ምዝካር ጥራሕ ግን ኣይኮነን። እዛ መጽሓፍ እዚኣ ተተርጒማ ክንደይ ኣሽሓት ሰባት እዮም ከንብብዋ? ካብዞም ኣሽሓት ሰባት ከ ክንደይ እዮም ክጥቀሙላን ኣብ መዓላ ከውዕልዋን? ስለዚ ንዓና ነቶም ኣንበብቲ ከኣ ሎመዓልቲ ዓቢ መዓልቲ እዩ። ምኽንያቱ ፍልጠት ንረኽበሉን ሓድሽ ረኽቦ እነንብበሉን ኣጋጣሚ ብምርካብና፣ በዚ ኣጋጣሚ እዚ ንተርጓሚ ናይዛ መጽሓፍ መንእሰይ ሚኪኤለ ኣፈወርቂ ብልቢ የመስግኖ። ደራሲ ጆን እዩ ሽሙ፣ ጆን ፐርኪን። ትእምርቲ ድርሰት እዩ። እሱ ኸዓ ኣዝዩ ክምስገን ዝግብኦ ደራሲ እዩ። ምኽንያቱ ንዓና ሓደ ዓቢ ፍልጠት ይህብና። ዘይንፈልጦ ዘይኮነ ግን ድንብርብር ዝብለና፣ ድንግርግር ዝብለና፣ መረዳእታ ንስእነሉ፣ ቃላት ንስእነሉ፣ ኣብ ዝባንናን ብግብሪ ጥራሕ ንፈልጦ ምዝመዛን ጭቆናን እዩ ማለት እዩ። ኣብ ርእሲ ናይ ኣፍሪቃ ሃገራት፣ ኣብ ርእሲ ናይ ርሑቕ ምብራቕ ሃገራት፣ ኣብ ርእሲ ናይ ኤስያ ሃገራት፣ ኣብ ርእሲ ናይ ላቲን ኣሜሪካ ሃገራት ዝግበር እሱ ባዕሉ ዝፈጸሞ ተግባራት ከምዚ ንገብር ነርና እሞ ፍለጥዎ ኢሉ ምጽሓፉ ዓጸፌታ ክምስገን ዝግብኦ ሰብ ምዃኑ ኣብዚ ኣጋጣሚ ክዛረቦ እደሊ። ደጋጊምኩም ኣንብብዎ ዝብል ድግምጋም ጽሕፈት ኣብቲ መጽሓፍ ኣሎ። ብርግጽ ደጋጊምና ድሕሪ ኣንቢብናዮ ከኣ ዓቢ ትምህርትን ፍልጠትን ክንቀስመሉ ንኽእል መጽሓፍ ኮይኑ እየ ረኺበዮ ዘለኹ ማለት እዩ። ስለዚ ንደራሲ ጆን እውን ብስምኩምን ብስመይን ከመስግኖ እደሊ። ኣርእስቲ እዛ መጽሓፍ ንስሓ ቁልቁል ቁጠባ ይብል። ደራሲ እዛ መጽሓፍ ጆን ፐርኪንስ ይበሃል። ተርጓሚ እዛ መጽሓፍ ሚኪኤል ኣፈወርቂ ይበሃል። ብዝሒ ገጻት ናይዛ መጽሓፍ 304 ገጻት እዩ። ዕለተ ምረቓ ሎሚ ዕለት 14 ወርሒ 6 2024 እዩ። ቦታ ሲኔማ ሮማ ዘለናዮ። ግዜ ከኣ ኣብ ሰዓት 6:30 ጀሚርና ዘለና። ገለ ብዛዕባ ደራሲ እንታይ ክንብል? ገለ ካብቲ ዝረኸብኩዎ፣ እቲ ደራሲ፣ ኣነ ኣየንበብኩዎን ነይረ እዚ መጽሓፍ ቅድም። ጓለይ ግን ኣጋጣሚ ኣንቢባቶ ነይራ እቲ መጽሓፍ። እዚ ምስ ረኣየቶ ሽዑ ብትግርኛ ቁሩብ ድንግርግር ኢልዋ። ኣገዳሲ መጽሓፍ ምዃኑ ድሓር ምስ ረኣየቶ ግን ደራሲ ኣገዳሲ መጽሓፍ ምዃኑ ንሳ እውን ምሳይ ኮይና ተሰዊጣ ኣንቢባቶ ማለት እዩ። ስለዚ ብዛዕባኡ ንሳ ኣቐዲማ ኣንቢባቶ ስለ ዝነበረት እዚ መጽሓፍ ብእንግሊዝኛ ኣዝዩ ጠቓሚ መጽሓፍ ምዃኑ ትፈልጥ ነይራ። እንታይ ዓይነት ትሕዝቶ ስለ ዝቐረበልና እዩ ጆን ደጋጊሙ ኣንብቡ ኣንብቡዋ ዝብለና? ግድን ክትንበብን ክትስማዕን ዘለዋ መጽሓፍ እዩ ዝብል ኣብቲ መጽሓፍ። ግድን ኣዝዩ ሓላይ ማለት እዩ። ምናልባት ኑዛዜ ዝበሃል ክትመውት ከለኻ ተውፅኦ ቃላት ይመስለኒ። ኣብቲ ክትመውት ኢኻ፣ ጽባሕ ወይ ምሸት ክትመውት ኢኻ ድሕር ተባሂልካስ፣ ሕጂ ንዕስከ ኢልካ ቀሺ ግልኣ ኢልካ ትዛረቦ። እዚ ግን ንስሓ እዩ። ብህይወቱ፣ ምስ ውንኡ፣ ምስ መንፈሱ፣ ምስ ስግኡ እናሃለወ እዩ ዝነግረና ዘሎ። ስለዚ ባዕሉ ዝነገረና ወይ ዝጸሓፈልና ጽሑፍ ኣንቢብና ክንርዳእን ክንፈልጥን ከኣ ክንሽገር የብልናን ንብል። ክነንብቦ ኣለና። ናይ ግድን፣ ናይ ግድን ክነንብቦ ኣለና። እዚ ደራሲ፣ እዚ ተርጓሚ እዚ ክነረብርቦ ኣለና ብሕትመት። ኩሉ ህዝቢ ከንብቦ ኣለዎ። ብዝኾነ ቋንቋ ከኣ ክትርጎም ኣለዎ እዚ መጽሓፍ እዚ። እዛ መጽሓፍ ዘድምም ጽሑፍ እዩ ዘለዋ። ከም ቅዱስ መጽሓፍ ትእዛዝ ዝሓዘ ሰነድ እኳ እንተዘይኮነት ግን፣ ናይ ሓደ ብቁንቁን ስርዓት ዝተዓደገ ብዙሕ ዝፈልጥ ሰብ ንስሓ ምዃኑ ክንበብ ኣለዎ። ንስሓ እዩ። ሓቀይ እየ ዝብለኩም ዘለኹ እዩ ዝብለና ዘሎ። እዛ መጽሓፍ ዘይተኣደነ ከቢድ ፍልጠት ዝርከባ መጽሓፍ እያ። እዛ መጽሓፍ ፍልይትን ብዙሕ ሓበሬታትን ዘለዋ መጽሓፍ እያ። ደራሲ ናይዛ መጽሓፍ ብዙሕ መጽሓፍቲ ዘንበበ፣ ብዙሕ ዝተመራመረ፣ ኣዝዩ ብዙሕ ምስጢራዊ ስራሓት ዝሰርሐ ተራ ሰብ ዘይምዃኑ ትገልጽ እያ። እዚ ሰብ እዚ ኣብ ቁንቁን ቁጠባ ዝሰርሐ፣ ነዘን ሃገራት ክብለን ዝጸናሕኩ ናይ ላቲን ኣሜሪካ፣ ናይ ኤሽያ፣ ናይ ኣፍሪቃ፣ ንዐአን ንምምዝማዝ ኣብ ዝግበር መስርሕ ብቐዳማይ ደረጃ ተሰሪዑ፣ ካብ ሃገር ናብ ሃገር እናተወናጨፈ፣ ሃብትን ጸጋታትን ናይዘን ሃገራት ከጉሕጉሕ ዝጸንሐ ሰብ እዩ። ረበሻን ህውከትን ኣብተን ሃገራት ክፈጥር ዝጸንሐ ሰብ እዩ። ሞትን ቅትለትን ኣብቲ ህዝቢ ክፍጽም ዝጸንሐ ሰብ እዩ። ስጋብ ሕጂ ኸኣ ኣብ ሓሸውየ ናይ መግዛእቲ ንኽነብራ ነንሕድሕደን ከም ዘይሰማምዓ ክገብር ዝጸንሐ ልኡኽ ሰብ እዩ። ስለዚ ገለ ካብቲ ናቱ ድሕረ ባይታ ኣብ 1976 ዓበይቲ ፕሮጀክትታት ናይ ኣፍሪቃ፣ ኤስያ፣ ደቡብ ሰሜንን ኣሜሪካ፣ ማእከላይ ምብራቕ፣ ኮታ ናይ መላእ ዓለም ኣብ ቁንቁን ቁጠባ ዝተዋፈረ ሰብ እዩ። ኣብ 1977 ንፍሉይ ስራሕ ናብ ኮሎምቢያ ከይዱ፣ ኣብ ኮሎምቢያ ዘይተኣደነ ክፉእ ስራሓት ዝሰርሐ ሰብ እዩ። ኣብ 2003 2004 ዝተገብረ ናብ ኤኳዶር ተመሊሱ እዩ ነዛ መጽሓፍ እዚኣ ክጽሕፋ ክኢሉ። ሕልንኡ ምግባር ስለ ዝኣበዩ። ስለዚ ንሕና እዞም ኣብዚ ዘመን እዚ ዘለና ክነንብብን ክንጽሕፍን እንኽእል፣ ክነገናዝብ እንኽእል፣ ክንፈልጥ ዝግብኣና፣ ክግበር ዘለዎ ነገር ክንገብር ዝግብኣና ሰባት ነዚ መጽሓፍ እዚ ኣንቢብና እንተጠቐምናሉ ኣዝዩ ሓጋዚ እዩ። ጆን ፐርኪን ኣብ 1968 ብክፍለ ሃገራዊ ድሕነት ኣሜሪካ ዝተመልመለ እዩ። ጽቡቅ ገይሮም እዮም መልሚሎሞ። ኣብ ኩባንያታት ነዳዲ ኣሜሪካ ኣንጻር ደቀባት ዝኾኑ ቀቢላታት ኤኳዶር ናብ ኣማዞን ከይዱ ብዙሕ ዝሰርሐ እዩ። ኣብ ጫካታት ኣንደስ ብምኻድ ነቲ ብመንግስቲ ዝግበር ዝነበረ ዓመጽ፣ ምትላል ኣብ ልዕሊ ባህልን ኣከባብን ህዝቢ ዕንወት ዘውረደ ሰብ እዩ። ኣብ ቦስተን ምስ 12 ኣባላት ጉጅልኡ ናብ ጃቫ ኢንዶኔሽያ ከይዱ ዘይተኣደነ ክፉእ ነገራት ዝፈጸመ እዩ። ኣብ ኤኳዶር ብምኻድ ምስ ወኪል ሃገራዊ ድሕነት ኣሜሪካ ዝተራኸበን ኣብ ቅትለት መራሒ ናይቲ ናይ ኤኳዶር እውን ዓብዪ ኢድ ዝነበሮ ሰብ እዩ። ናብ ፓናማ ፍሉይ ልኡኽ ኮይኑ ከይዱ ምስ ፕሬዚደንት ዓለማዊ ባንክ ሮበርት ማክናማራ ዝተራኸበን ብገንዘባዊ ሽርሕታት ብዙሕ ስራሕ ዝሰርሐ ሰብ እዩ። ሃገራት ንምቁንቋን ናብ ኤስያን ደቡብ ኣሜሪካን ማእከላይ ምብራቕን ብምኻድ መጽናዕቲ ገይሩን ንኻልኦት ዘተግብሩ ኣካላት ዝሃበን እዩ። ኣብ ምቁንቋን ቁጠባ ስዑዲ ዓረብ ብርክት ዝበለ ናይ ኣሜሪካ ቢልዮናት ዶላር ዘእተወላ ንኣሜሪካ እዩ። ናብ ግምጃ ኣሜሪካ ዘእተወ ሰብ እዩ። ኣነ ከምዚ ገይረ እየ ኢሉ። ሕጂ ግን ይናሳሕ ኣሎ። እዚ ዝናሳሕ ሰብ እዚ ዝብለና ጽሑፋት ግን ኣንቢብና ንሕና ክንፈልጦን ክግበር ዝግብኦ ነገራት ባዕልና ድዩ ወይ ነቲ ዝመጽእ ወለዶና ክንነግር ከም ዘለናስ ግበሩ ይብለና ኣሎ እሞ ነንብቦ እዚ መጽሓፍ። እዚ ናይ ጎጆጆ ዝተባህለ ኩሉ ነገር ዝፈጸመ ሰብ እዩ። ምኽንያቱ ኣብቲ ናይ ኣሜሪካ ናይ ስለያ ስራሕ ድሕሪ ኣቲኻ ሓንሳብ ኣኺልካ እዩ። ስለዚ ንፉዕ እዩ ማለት እዩ። ዝተባህሎ ዝሰምዕ፣ ዝተባህሎ ከዓ ዝትግብር ሰብ እዩ ነይሩ ማለት እዩ። ቀደም መዝመዝቲ ሃገራት ንብሎ እቲ ፖለቲካ ክንመሃር ከለና፣ ገሊአን ወራኻ፣ ገሊአን ብኣፅዋር፣ ገሊአን ብብረት፣ ገለ መለ ዝርዳእና ነይሩ። ሕጂ ግን ከምኡ ኣይኮነን። ምሳኻ ደቂሱ ዝውዕል ማናጀር ናይ ሓንቲ ባንክ ናይ ጥቕምኩም ቁጠባ ስሩዕ ኮይኑ ይጸንሕ። ኣካያዲ ስራሕ ናይ ሓደ ካምፓኒ ኣብኡ ተወዲቡ ይጸንሕ። ሚልዮናት እዩ ዝወስድ፣ እሶም ከዓ ቢልዮናት እዮም ዝወስዱ ማለት እዩ። ስለዚ ኣብ ናይ ነዳዲ ጎደጉዲ፣ ኣብ ናይ ዕደና ጎደጉዲ፣ ኣብ ካልእ ባህርያዊ ሃብቲ ጸጋታት ናይ ገለ ብልጹጋት ትሕቲ ከርሲ መሬተን ሃብታማት ዝኾና ሃገራት ወይ እውን ናይ ባሕሪ ሃብቲ ዘለወን ሃገራት ወይ እውን ናይ ሰማይ ሃብቲ ዘለወን ሃገራት ልኡኻት እዮም ዝስደዱ። ኣዝዮም በላሕቲ፣ መስተውዓልቲ ሰባት እዮም ዝለኣኹ። ጆን ከዓ ሓደ ካብዚኦም እዩ ነይሩ። ድሓር ግን ነብሱ ምግባር ኣብዮስ ከምዚ ኢና ንገብር ዘለና ብለና ኣሎ። ስለዛ መጽሓፍ ደጊመ ነንብባ። ራስ ናይዛ መጽሓፍ ኣብ መጽሓፉ እዛ ናይ ንስሓ መጽሓፈይ ክጽሕፍ ከለኹ ዝስምዓኒ ዝነበረ ዓሚቕ ናይ ቃንዛን ሕፍረትን ስምዒት ክነግረኩም ከለኹ ሕፍረት ይስምዓኒ እዩ። ዝገበሮ ሕማቕ ነገርሲ ብጣዕሚ ይጠዓስ ኣሎ ማለት እዩ። ክነግረኩም ከለኹ እውን ክትኣምኑኒ ተስፋ እገብር። ቅድሚ እዛ መጽሓፍ ምጽሓፈይ ቀዲሙ ዝስምዓኒ ዝነበረ ፍርሒ መዘና ኣይነበሮን። እንተኾነ ግን እዛ መጽሓፍ ምጽሓፍኳ ዝተሰምዓኒ ቅሳነት መዳርግቲ የብሉን። ነዛ መጽሓፍ ከኣ ደጊመ ክተንብብዋ እላበወኩም ይብለና ኣሎ። እዚ ዓብዪ ጉዳይ ናይዚ ዓለምና እምበኣር ኣብ ከምዚታት ሓሸውየ እዩ ዝርከብ ዘሎ ሕጂ። ምኽንያቱ ምዕራባውያን ሃገራት ዝገብሮ ዘለዋ ሸርሕታት ኣዝዩ ብዝተራቐቐ መገዲ እዩ። እዚ ኢለ ክጠቐስኩኩም ኣነ ፖለቲከኛ ኣይኮንኩን ወይ ናይ ስነ ቁጠባ ምሁር ኣይኮንኩን። ግን ንሪኦ ኣለና። ድሕሪ እዚ ምስ ኣንበብካስ የማን ጸጋምካ ቁሊሕ ቁሊሕ ትብል እሞ ይረኣየካ ነገር። ስዑድ ዓረብ ንኣሜሪካ ኣብቲ እዋን ጽባቕ ወይ ሓደ ምሁር ዕለም ነይሩ፣ 3 ትሪልዮን ትእውዳ ንኣሜሪካ። ብኣዊ ፕሬዚደንት እውን 35 ትሪልዮን ትእወድ ኣሜሪካ ብል ነይሩ። ንሳ ነቶም መራሕቲ ሃገራት፣ ጀነራላት፣ ሚኒስተራት ወይ ምስ ምትእስሳር ዘለዎም ኣካላት ሚልዮናት ዶላር ትህቦም። ንሳ ግን ትሪልዮን ዶላር ሒዛ ትነብር ማለት እዩ። ስዑዳውያን ጻዕዳ ክዳን ይኽደኑ፣ ሩብ ጸገም የብሎምን። ናይ ነዳዲ ጸገም የብሎምን፣ ናይ መካይን ጸገም የብሎምን፣ ናይ ኣባይቲ ጸገም የብሎምን። ኪኑ ዝሓትዎ ሕቶ ግን ሴፍ ኣብ ክሳዶም እያ። ስለዚ ምዕራባውያን ሃገራት ስጋብ ክንደይ እየን? ንኣብነት ኣብዚ እዋን እዚ ኣነ ዘገናዝቦ ዘለኹስ ሩስያን ዩክሬንን እዚ ይጣፋእ ኣለዋ። ኣሜሪካ ሙሉእ ሓይላ ትህብ ኣላ። ጀርመን እዚ ዳርጋ ወዲኣ ሕጂ። ገንዘባ፣ ንብረታ፣ ኣጽዋራ ዳርጋ ወዲኣ። እንታይ እየን ክረኽባ? ዓዲ እንግሊዝ ደድሕሪአን ትጎይይ ኣላ። እተን ካልኦት ሃገራት እውን ከምኡ። ነቲ ህዝቢ ከይሓስባሉ እንደ ቁጠባ ናይተን ሃገራት ኣብ ገለ ሬድዮ ቴሌቪዥን ክትርኢ ከለኻ ስጋብ ክንደይ ታሕቲ ይወርድ ኣሎ ሕጂ። ሕጂ ዝገርም ነገራት እዩ። ምክንያቱ እተን ምዕቡላት ሃገራት ዝበሃላ፣ እተን ምዕራባውያን ሃገራት ዝበሃላ ተሻሪኸን እንታይ ክረኽባ ጥራሕ ኣለወን ማለት እዩ ኣታውታት። ብዝኾነ ነቶም ፖለቲከኛታት ክርፈሎም እዩ። ስለዚ ዓለማዊ ቁጠባ እቶም ዝፈልጥዎ ኣብ ውሽጢ ዝነበሩ ከም በዓል ጆን ፐርኪንስ ይነግሩና ኣለዉ። ዓለም ከምዚያ ዘላ ከምዚ ኸኣ ነይራ። እቶም ዝመፁ ጭፍለቑን ኣህዛብ ገለ ግበሩ፣ ኣነ ካብኦም ሓደ እከይ ተግባራት ዝፈፀምኩ ሰብ እየ እዩ ዝብለና ዘሎ። እዚ ቅድም ኢሉ ዝነበረ ወለዶ ዳርጋ ከምዚ ቅድም ኢለ ክብሎ ዝፀናሕኩ ብዛዕባ ታሪክ ምዕባለ ሕብረተሰብ ፅቡቅ ገይሩ ይፈልጥ ነይሩ። ፍልመዴሽነት፣ ጊላነት፣ እቲ ናይ መስፍንነት፣ ድሓር ከዓ ርእሰማልነትን በቲ ሓደ ጫሊሉ ከዓ ናይ ማሕበርነትን ብዛዕባ ፅቡቅ ትምህርቲ ነይሩ፣ ፅቡቅ ኣፍልጦ ከዓ ነይሩ። ግን ከምዚ ቅድም ኢለ ዝበልኮ ከይዱ ከይዱ ኣብ መገዲ ተቆፂኡ ማለት እዩ። ስለዚ ፍትሒ ዝዓብለሎ ማዕርነታዊ ስርዓት ንምትካል ብዙሕ ስራሕ ተሰሪሑ እዩ ቅድሚ ሕጂ፣ ግን ክኸይድ ኣይከኣለን ዕድል ስለ ዘይረኸቡ እዩ። ስለዚ እዚ ቁንቁን ቁጠባ ዝብል መፅሓፍ ነዚታት ዘጣመረን ዝሓዘን መፅሓፍ እዩ። ድሕሪ ኣንቢብናዮ ብተዛማዲ ክንመሃር ንኽእል ኢና ማለት እዩ። ክንፈልጥ ንኽእል እሞ ባህልና ዝቐል ክንምልስ ክንምህር ከዓ ንኽእል ንደቅና ድዩ ወላ ካባና ፍልጠት ንዘድልዩ ኣካላት ኢና። ድሕሪ ኣፀቢቕና ገለገለ ፅሑፋት ከምዚ እዮም መምሃራን ረኺብና። እዛ መፅሓፍ ነዚኣ ትመስል። ፍራንስዋ ሚተራን ሓደ ናይ ፈረንሳ መራሒ እንታይ ይብል ነይሩ? ኣፍሪቃ ተዘይትህሉስ ፈረንሳስ ኣፍሪቃ ምኾነት ነይራ እዩ። ምክንያቱ ፀጋታት ናይ ፈረንሳስ ኣፍሪቃ እያ። ብኣጠቓላሊ፣ እዛ መፅሓፍ ደጋጊመ ንዓኣ ከምቲ ጆን ኢልዎ ዘሎ ክትንበብ ዘለዋ መፅሓፍ እያ። ብዙሕ ትምህርቲ እያ ትህበና። እዛ መፅሓፍ ገለ ቁሩብ ንኣሽቱ ድኽመታትን ሓያል ጎንን ኣለዋ። መጠቓለሊ ሓያል ጎና ብዘይ ዘረባ ትሕዝቶ እዩ። ናይዛ መፅሓፍ ሓያል ጎኒ ትሕዝቶ እዩ። ከምቲ እሱ ዝበሎ ክስማዕን ክንበብን ዘለዎ ስለ ዝኾነ ነንብቦ እሞ ሽዑ፣ እንታይ ፍልጠት ክንቀስም ከም ንኽእል ክርዳእና እዩ። ካብቲ ድኹም ኢለ ጠቒሰ ዘለኹ እቲ ሓያል ጎኒ ቶን፣ እቲ ድኹም ከዓ ክንቲት ነዚ ነይሩ ኣነ እቲ ድኹም ዝብሎ ከምቲ ዓንተወይ ዝበሎ እዚ ናይ መድረክ ዘላሊ ሓውና ጉድለት ዘይብሉ ብጀካ እቲ ዓውደ ኣዋርሕ፣ መፅሓፍ ጉድለት ዘይብሉ የለን። ኣርእስቲ ናይታ መፅሓፍ ቁሩብ በርቲዑኒ ቁንቁን ገለ መለ ምናልባት ነዞም ንኣሽቱ ወለዶ ክኸውን ይሰክፍ ዶ ክኸውን ዝብል ስክፍታ ኣለኒ እቲ ኣርእስቲ ኣብ ኣርእስቲ ናይታ መፅሓፍ። ካልእ ፎንት ሳይዝ ናይቲ መፅሓፍ ደቂቑኒ ኣሪገ ድየ ኮይነ እቲ ምንባብ ቁሩብ ይፅገም፣ ንዒንተይ እውን ከንብቦ ቁሩብ ይሽገር። ስለዚ ፍሪ እንተዝብል ፅቡቕ ምኾነ ነይሩ። ካልእ ስፔስ ኣብ መንጎ ፊደላትን ኣብ መንጎ እቲ መስመር ላዕለዋይን ታሕተዋይን መስመር ዘሎ ስፔስ ከዓ ቁሩብ ተላጋጊቡኒ። ምናልባት እቲ ሚካኤለ ቁሩብ ናይ ገንዘብ ፀገም ደቂቑ ክኸውን፣ ገንዘብ ሽግር እዩ። ዕብይ ድሕሪ እቲ መፅሓፍ ድሕር ኣብ ሓደ ፎልዮ ቁሩብ ፊደላት ጥራሕ ፅሒፉ፣ ምናልባት ብዙሕ ፎልዮ ክኸውን ኣብ ማሕተም የሸግረኒ ክኸውን ኢሉ ክኸውን፣ ግን ከም ንዓይ ከም ፀገም ኮይኑ ተሰሚዕኒ ቁሩብ። ንኣብነት ኣብ ገጻት 66፣ 68፣ 69፣ 70፣ 71 ሙሉእ ገጽ ሙሉእ ከምዚ ጣፍ ስመር ኢልካ ዘበልካ ሓድሽ መስመር ዘይብሉ ጽባቐ ይጎድሎ እቲ መጽሓፍ ኣብቲ ሓደ ሓደ ገጻት ማለት እዩ። ምክንያቱ ሙሉእ ገጽ ፓራግራፍ ክህልዎ ኣለዎ፣ መዕረፊ ክህልወካ ኣለዎ። ከም ጸኒሕካ ዓይንኻ ደክም እዩ፣ ኣእምሮኻ እውን ደክም እዩ። ከዕርፍ ምዃነይ ፈሊጠ እየ ከም ዝባል እንድሓር እዚኣ እባ ከዕርፍ እየ ክብል ኣለኒ። ስለዚ ፓራግራፍ ይከፋፈል። ፓራግራፍ ባዕልኻ ኢኻ ትሰርሖ ትኽእል። ናይ ግድን ኣይኮነን ገለ ሓሳባት ክቆርጸካ። ሓደ ሓሳብ ውድእ ምስ ኣበልካ ሓደ ፓራግራፍ ኣብ ሓደ ገጽ ብውሕዱ ክልተ ወይ ሰለስተ ፓራግራፍ ክህልዎ። ኣብ ገለ ገለ ገጻት ናይዛ መጽሓፍ ናይ ፓራግራፍ፣ ሙሉእ ገጽ ጽሑፋት ኣሎ። ምዕራፍን ኣርእስትን ኣጸሓሕፋ። ምዕራፍ ኩሉ ግዜ ኣብ ሓድሽ ገጽ እዩ ክጸሓፍ ዘለዎ። ኣብ ሓድሽ ገጽ እንተተኻኢሉ ከማን ብየማናይ ገጽ። ምዕራፍ ፍሪ ዝበለ፣ ፍልይ ዝበለ ካብቲ ትሕቲኡ ዘሎ ጽሑፋት ጸሓፍ። ካብቲ ርእሲ እውን ፍልይ ክብል ኣለዎ። ሕጂ ቁሩብ እቲ ምዕራፋት ምስ ርእሲ ተለጋጊቡኒ። ዋላ ርእሲ እውን ከምኡ። ስለዚ እዚአን ዝጠቐስኩወን ከም ጉድለት ማለት ኣንቢብካስ እንታይ ረኺብካ እንድዩ። ህየሳ እንታይ ይብሎ? ህየሳ ማለት ኣብ ስነ ጥበባዊ ስራሓት ስነ ጽሑፍ ጉድለት ሃሰስ ምባል ማለት እዩ። ቃል ብቓል እቲ ዝዕርገካ ዝዓ ጽቡቕ ይኾንካ ንዘረብ። ኣብቲ ጥበባዊ ስራሕ ናይቲ ስራሕ እዚ እንታይ ጉድለት ኮን ህልዎ? ህያስ ማለት ጉድለት ሃሰስ ምባል። ዝኾነ ጉድለት ኣይኮነን ዝብሎ ዘለኹ። እቲ ሓያል ጎና ትሮን ኢለዮ፣ እቲ ድኹም ጎና ከዓ ክንቲት ኢለ ዘለኹ፣ ግን ክንፈልጦ ይግባኣና። መደምደምታ፣ ንኩሉ ዝፀሓፍ ንክንበብ እዩ። ኩሉ ዝንበብ ከዓ መልእኽቲ ኣለዎ። መዓስን ኣበይን ብኸመይን ይትርጎም ትጥቀመሉ ግን ንዓኻ ንኣንባባይ ዝግደፍን ዝምልከት እዩ። እዚ መፅሓፍ እዚ ግን ፍሉይ እዩ። ኑዛዝ፣ እዚ ንስሓ። ምክንያቱ ሓደ ሰብ ጉድለታት ነይሩ፣ እዚ፣ እዚ፣ እዚ ኢሉ እናነገረካ፣ እዚ ጉድለታት እዚ ኣሎ እዩ ዝብለና ዘሎ። እዚ ካልእ ናይ ፍቕሪ ክኸውን ይኽእል፣ ታሪክ ክኸውን ይኽእል፣ መዘናግዒ ክኸውን ይኽእል እዩ ጽሑፋት። እዚ ግን ንስሓ እዩ። ስለዚ ኩልና ነንብቦ፣ ጽን ኢልኩም ስለ ዝሰማዕኩምኒ ብልቢ የመስግነኩም። ብምቕጻል ዝመጸት ኮኸብ ውልዶ ድምጻዊት ሳሌም ጎይትኦም ድጋም ደርፊ ናይ ክብርቲ ድምጻዊት ኣብረሀት ኣንከረ ጓል ኣንከረ ወይኖ ትብል ጣዕመ ዜማ ሒዛ ብምምጻእ ንዝነበረ መደብ ጽባቐ ፈጢራትሉ። ስዒቡ ንምስትምቓር መጽሓፍን ሓፈሻዊ ሓሳቡ ከካፍልን ኣብ መድረኽ ዝተዓደመ ኣሚነ መብራህቱ ኣባል ሜካናይዝድ 74 እዩ። ኣሚነ ንመንነት ተርጓሚ መጽሓፍን ንትሕዝቶን መልእኽትን መጽሓፍን ብብሉጽ ኣቀራርባን ኣገላልጻን ሓሳቡ ድሕሪ ምሃቡ፣ ከም መዛዘሚ ቃል ተርጓሚ መጽሓፍ ንኽህብ ንጉስ እታ ምሸት ዝነበረ ተርጓሚ መጽሓፍ ንስሓ ቁንቁን ቁጠባ ደራሲ ሚኪኤለ ኣፈወርቂ ሸሪፎ ናብ መድረኽ ተዓዲሙ ዝነበሮ ጦብላሕታን ኣካይዳ እዛ መጽሓፍን ምስጋና ኣበርክቶ ንዝገበሩ ኣባላትን ብምሃብ ድማ መደብ ተዛዚሙ። የቐንየለይ። ብቐዳምነት ነቲ ኣብዚ ዕለት እዚ በዚ ኣጋጣሚ ክንራኸብ ዝፈቐደልና ኩሉ ዝከኣሎ ልዑል ፈጣሪ ምስጋና ይብጽሓዮ። ብምቕጻል ኩልኹም ኣብዚ መጺኹም ዘለኹም ዕድመ ኣኽቢርኩም ከተተባብዑንን ከተሰንዩንን ብምምጻእኩም ነቲ ክቡር ግዜኹም ልዑል ምስጋና ይብጻሕኩም። ኣብ መወዳእታ ክቡር ግዜኦም ሰዊኦም ነዛ መጽሓፍ ደጋጊሞም ኣንቢቦም ብመሳጢ ዝኾነ ዛንታ ሓጺር መብርሂ ናታዊ ትሕዝቶኣ ንዘቕረቡ ስነ ጥበበኛታት ዳዊት ወልደዮሃንስ ወዲ ጆንን ኣሚነ መብራህቱን ልባዊ ምስጋና ይብጻሓዮም። ነዛ The Confession of an Economic Hitman ብዝብል ኣርእስቲ ኣብ 2003 ጆን ፐርኪንስ ዝሓተማ መጽሓፍ ኣብ 2007 እየ ንመጀመርታ ግዜ ርእየያ። ዋላ ካብታ መጽሓፍ ብዙሓት ሓቅታት ከም ዝነበርዋ ተገንዚበ እንተነበርኩ፣ እቲ ኣሜሪካ ከም መራሒት ናይ ዝህሉ ዓለም ለኻዊ ሃጸይነት ናብ ዕንወት ዘምርሕዋ ስጉምታት ትወስድ ከም ዘላ ዝሕብር ጽሑፉ፣ ደራሲ መጽሓፉ ተቐባልነት መታን ክረክብ ኢሉ ዘእተዎ ኮይኑ ተሰሚዕኒ እዩ ነይሩ። ከምቲ ደራሲ ደጋጊሙ፣ እዚ ዛንታ ግድን ክንገር ኣለዎ ዝበሎ፣ ደጋጊመ ምስ ኣንበብኳ ግን፣ ሓቅነት ናይቲ ጉዳይ ከም ብርሃን ጸሓይ ደሚቑ ተራእዩኒ። ጆን ፐርኪንስ ክንረግሞን ክንምርቖን ዝግብኣና ሰብ እዩ። ክልቲኡ። እቲ ሓደ ክንረግሞ ዝግብኣና፣ እቲ ሓደ ክንምርቖ ዝግብኣና። ስለምንታይ ንረግሞ? ነዛ ፈጣሪ ንደቂ ሰባት ምችእቲ ገይሩ ዝፈጠራ ምድሪ ናብ ሲኦል ካብ ዝቐየሩ ሓደ ብምዃኑ። ስለምንታይ ከ ንምርቖ? ከምቲ ወለድና መለብም ኣይግበርካ መለብም ኣይኽላእካ ዝበልዎ፣ ንኹሉ ተንኮላቶምን ሽርሕታቶምን ግልጽልጽ ኣቢሉ ስለ ዝነገረና። መጽሓፍ The Confession of an Economic Hitman ምስ ኣንበብካ፣ ቅድሚኡ ኣስተብሂልካሉ ዘይትፈልጥ ነገራት ብቐሊሉ ክትዕዘብ ትኽእል። ደጋጊመ ኣንቢበያ። ከምቲ ጆን ፐርኪንስ ዝተማሕጸኖ፣ ኣንቢበያ ስቕ ክብል ኣይመረጽኩን። እንተወሓደ ብመልክዕ ሰሚናር ክምህረላ፣ ክትርጉማ ከም ዘለኒ ተረዲኤ፣ ኣዘዝቲ ሰራዊት ናይ እዚ ምዕራብ ኣብ ኮርመናዕ ኣብ ዝወስድዎ ዝነበሩ ናይ ምሕደራ ኮርስ ብመልክዕ ሰሚናር ኣቕሪበያ። ተርጒምካ ብመጽሓፍ ኣዳልዋ ዝብል ርእይቶታት ስለ ዝቐረበለይ ከኣ ተርጒመያ። እዞም ነዚ ህሉው ዓለማዊ ስርዓት ዝዝውሩ ኣብ ኣሜሪካን ኤውሮጳን ዝርከቡ ቁንጣሮ ሰብ ፍሉይ ረብሓ፣ ውጽኢት ናይ ዝወስድዎ ዘለዉ ስጉምትታት ክግምትሉ ኣብ ዘይክእሉ ደረጃ ምብጽሖም ጆን ኣብ ጽሑፉ ብንጹር ኣስፊሩ ኣሎ። ብግብሪ ከኣ ንርእዮ ኣለና። ነዚ ኣብነት ዝኾነና ብዙሓት ጭብጥታት ምቕራብ እኳ ዝከኣል እንተኾነ፣ ንፍጻመ 11 መስከረም ብምጥቃስ ጥራሕ ክንሓልፎ ኢና። ጆን ኣብ ጽሑፉ ኣስፊርዎ ከም ዘሎ፣ ድሕሪ ሓደ መዓልቲ ናይቲ ልዕሊ 3000 ህይወት ዝቐዘፈ ኣማኢት ሚልዮናት ዝግመት ክሳራ ዘውረደ ፍጻመ 11 መስከረም፣ ሃብታማት ስድራ ቤታት ስዑድን ኣባላት ስድራ ቤት ቢንላደንን ኣብ ናይ ውልቂ ነፋሪት ኣሜሪካ ብዊስኪ ይዘናግዑ ምንባሮም ሓቢሩ ኣሎ። ዋላ ሓደ ነታ ነፋሪት ክፍትሽን ነቶም ተሳፈርቲ ክሓትትን ዝኽእል ኣይነበረን። በቶም ኣብዚ እዋን ዝረኣዩ ዘለዉ ፍጻሜታት፣ ብፍላይ ድማ ድሕሪ ኲናት ሩስያን ዩክሬንን፣ ሓቅነት ናይ ጆን ፐርኪንስ ተረጋጊጹ እዩ። ሃገራት ኤውሮጳ ኣብ ክንዲ ረብሓአን፣ ረብሓ ዝበዝሕ ህዝበንን ዕላማታት ሰብ ፍሉይ ረብሓ ኣብ ምስታይ ከም ዝርከባ ክንዕዘብ ክኢልና ኣለና። ንኣብነት፣ እታ ልዕሊ 80 ሚእታዊት ቀረብ ባህርያዊ ጋዝ ካብ ሩስያ እተእቱ ጀርመን፣ ነቲ ዝወሰደቶ ምርጫ ክትወስድ መን ትጽቢት ክገብረላ ይኽእል? ከምቲ ጆን ፐርኪንስ ዝበሎ፣ እዚ ዛንታ ግድን ክንገር ኣለዎ። እዚ ዛንታ ግድን ክንገርን ክስማዕን ኣለዎ። ተመክሮ ናይዛ ኣብዛ መጽሓፍ ተጠቒሰን ዘለዋ ሃገራት ብደቂቕ ምስ እንዕዘብ፣ እቲ ዝገጠመን ዝነበረ ብድሆታት ካብቲ ንሃገርና፣ ሃገረ ኤርትራ ዘጋጥማ ዝፈኾሰ ምንባሩ ንግንዘብ። እንተኾነ፣ ብዘይ ዝኾነ ይኹን ዕንቅፋት፣ ግዳይ ናይዞም ዓመጽቲ ካብ ሰብ ፍሉይ ረብሓ ካብ ምዃን ኣየምለጣን። ህዝብታተን ግዳይ ሕሰምን ድኽነትን ኮይኑ ይሳቐያ ኣለዋ። ኤርትራ ግን ፈጺማ ክትንብርከኽ ኣይከኣለትን። እቲ ምኽንያት ካልእ ኣይኮነን። ንውዲታት ሰብ ፍሉይ ረብሓ እናፈተለን እናዘረገን ዝከላኸለልና መሪሕነት ብምርካባ እዩ። ነዚ ኣብ ኢድና ዘሎ ጸጋ ፈጺምና ክንዕዘቦ ንኽእል ስለ ዘየለና፣ በቲ ዝምዝገብ ዓወት ኣዚና ንግረምን ንድነቕን። ወረ ሓደ ሓደ ግዜስ ሳላ ፈጣሪ ሓሊፍናዮ ክንብል ንስማዕ። እዚ ዛንታ ግድን ክንገር ኣለዎ። እቲ ዛንታ ብሕልፊ ካልኦት ንዓና እዩ ዘገድሰና። ምኽንያቱ ኣብዚ እዋን ብሳላ ውፉይን ብቑዕን ውድብን መሪሕነቱን ንሰግሮ ዘለና መስገደል፣ ነመዝግቦ ዘለና ዓወታትን ንድሕሪት ከይምለስ ዝተወገዘ ኣይኮነን። ከምኡ ንኸየጋጥም እዚ ናይ ሎሚ ወለዶ ብዛዕባ ህሉው ዓለማዊ ኩነታት ዘለዎ ኣፍልጦ ክብ ከም ዝብል ምግባር ይጽንሓለይ ዘይበሃል ዕማም እዩ። እዚ ወለዶ ብወገኑ ምስቲ ኣብ ዓውደ ኲናት ዘመዝግቦ ዘሎ ብርቂ ዓወት ዝጓዓዝ፣ ኣብ ዝለዓለ ብራኸ ዝበጽሐ ንቕሓት ከም ዘድልዮ ክኣምን ይግባእ። እዚ ደረጃ ንቕሓት ብድሌት ጥራሕ ዝመጽእ ኣይኮነን፣ ውጽኢት ብዙሕ ጻዕርን ምንባብን እዩ። ሳላ ዝተኸፍተልና ዕድል ከኣ ወለዶና ዘይከምቲ ናይ ቅድሜና ዝነበረ ወለዶ ምጽሓፍን ምንባብን ዘይክእል የብልናን። ብቋንቋና ጥራሕ ዘይኮነ፣ ብኣህጉራውያን ቋንቋታት ዝተጻሕፉ መጻሕፍቲ ኣንቢብና ክንርዳእ ብዙሕ ኣይንጽገምን። እዚ ዛንታ ግድን ክንገርን ክስማዕን ኣለዎ። ምኽንያቱ ዛንታ ኩልና ስለ ዝኾነ። እዚ ዛንታ ብኸመይ ኣብዚ ነፍሲ ወከፍና ዘለናዮ ነጥቢ ከም ዝበጻሕና ዝሕብር ዛንታ ብምዃኑ። ምኽንያቱ ነዚ ኩሉ ኩነታት ብግቡእ ተረዲእና ግቡእ ግብረ መልሲ ክንህብ እንተዘይክኢልና ቀዳሞትን ልዕሊ ኩሉን ተሃሰይቲ ባዕልና ብምዃንና። ቁንቁን፣ ከምቲ ኣሚነ ከብሎ ዝጸንሐ፣ ቁንቁን ኣብ ገረብ ሰርሲሩ ብምእታው ውሽጢ ውሽጢ ዘቦኽቡኽ ደቂቕ ፍጥረት እዩ። ብቁንቁን ዝተበልዐ ገረብ ብደጊኡ ጥዑይ ዝመስል እኳ እንተኾነ፣ ብገለ ነገር ምስ ዝትንከፍ ግን ፈርከሽ ኢሉ ይስበር። ብደጊኤን ጥዑያት ዝመስላ ብዙሓት ሃገራት መዓስ ብዘየገድስ ርሑቕ ኣብ ዘይኮነ እዋን ናብ ሑጻ ክቕየር ዝኽእል ብቁንቁን ዝተበልዐ ኣዕኑድ ናይ ቁጠባ እዩ ደው ኣቢልወን ዘሎ። ብዘብለጭልጭ ነገራት ተኸዊሉ ስለ ዘሎ ግን ነተን ሃገራት ይኹን ንኻልእ ብግዳም ዝዕዘብ ዝኾነ ሓበሬታ ዝህብ ኣይኮነን። ከምቲ ጆን ፐርኪንስ ኣቐሚጥዎ ዘሎ፣ እዘን ሃገራት ኣሜሪካ ክሳብ ዝደለየተን ጥራሕ እየን ብህይወት ክቕጽላ ዝኽእላ። ድሮ እውን ንሪኦ ኣለና። ቁንቁን ንተሪርን ድልዱልን ገረብ ክበስዕ ዝኽእል ዓቕሚ የብሉን። መሪሕነት ህዝባዊ ግንባር ካብ እዋን ብረታዊ ቃልሲ ኣትሒዙ ሳዕቤናት ቁንቁን ብግቡእ ስለ ዝተረድኤ፣ ኩሉ ኣካላቱ ኣደልዲሉን ኣጠንኪሩን መእተዊ ከም ዝስእን ገይርዎ እዩ። ቁንቁን ሜላታት እናቐየረ ጉልባብ እናተጠቐመ ዘካየዶ ነዊሕን ኣድካምን ፈተነታት ዕላምኡ ክሃርም ኣየኽኣሎን። ኤርትራ ተሪር መከላኸሊ ድርዒ እንተዘይህልዋ፣ ሎሚ ካብተን ህዝብታተን ተበታቲኑ ፋሕ ኢለን ዘለዋ ሃገራት ዝኸፍአ ዕጫ ምሃለዋ ነይሩ። ህዝብታት ዒራቕ፣ ሶርያ፣ ኣፍጋኒስታን፣ ሄይቲ፣ ፓናማ፣ ሶማልያ፣ ሊብያ፣ የመን፣ ኡጋንዳን ኣንጎላን ዘሕልፍዎ ዘለዉ ህይወት ብምዕዛብ ጥራሕ ተግባራት ናይዞም ቁንቁናት ንምግንዛብ ይከኣል እዩ። መለበምና ይግበርካ፣ መለበምና ይኽላእኻን ስለ ዝኾነ፣ መዓንጣና ሸጥ ኣቢልና መከላኸሊ ዕርድና ዝኾነ ግንባርና፣ ውድብ ህዝባዊ ግንባር ንዲሞክራስን ፍትሕን ምድልዳል ፍቱን መድሃኒት ምዃኑ ፈሊጥና ንምሕያሉ ምቅላስ ከድልየና እዩ። ኣብ መወዳእታ፣ ንዝገበረልካ ግበረሉ ወይ ነገረልካ ንገረሉ ስለ ዝኾነ፣ ንኹሎም ኣብዛ መጽሓፍ ቅድሚ ምሕታማ ኮነ ድሕሪ ምሕታማ ልዑል ኣበርክቶ ዝነበሮም ዘለዎምን ብዘይ ምትብባዖምን ደገፎም እዚ ስራሕ ክውን ክኸውን ዘይምኽኣለን ኣዘዝቲ ሰራዊትን ሓለፍቲ ትካላት መንግስትን ልባዊ ምስጋናይ ይብጽሓዮም። ንዝነበረኒ ሕጽረት ፋይናንስ ኣብ ምሽፋን ልዑል ኣበርክቶ ዝነበሮም ዝገበሩ ስድራ ቤት ኣቶ ተኽለሃይማኖት ተኽላይን ኣቶ ሚልዮን ጸጋይን። ጸጋይን ልባዊ ምስጋናይ ይብጽሓዮ። ደጊመ የቐንየለይ። ዘለኣለማዊ ክብርን ዝኽርን ንስውኣትና። ዓወት ንሓፋሽ። ክቡራት ተኸታተልቲ መደብ ባህሊ፣ ንሎሚ ቀዳማይ ክፋል ትሕዝቶ እዚ መደብ ነዚ ዝመስል ነይሩ። ዝመጽእ ሰሙን ምስ ርእይቶ ተሳተፍትን ዘካየድናዮ ቃለ መሕትት ምስ ደራስን ሒዝና ክንመጽእ ኢና። ክሳብ ሽዑ ደሓን ቀንዩ።